ሰላም ሰላም ብሩኻት፣ ደሓን ዶ ቀኒኹም? ከመይ ቀኒኹም? እግዚኣብሔር ይባርኩም፣ ሰላሙ ድማ የብዝሓልኩም። ንኣምላኽ ስለ ህያው ቃሉ፣ ስለ ሓቂ፣ ኩሉ ክሓልፍ፣ ታሪኽ ክሓልፍ፣ ነገራት ክለዋወጥ፣ ጸኒዑ ዝነብር ህያው ቃል ኣለዎ እሞ ስለ ቃሉ ንእግዚኣብሔር የመስግኖ። እምበኣር ኣብ መጨረሽታ ሓደ ደቂቕ ክተርፎ ከሎ ንሕሙማት፣ ንእሱራት፣ ብመንፈሳዊ ማእሰርቲ፣ ብኣጋንንቲ ዝጭነቑ፣ ዓቕሎም ዝጸቦም፣ ኣብ ከቢድ ሕማማት ዝወደቕኩም፣ ኢድ ኣምላኽ ንምድሓን ንምፍዋስ ሓጻር ኣይኮነትን እሞ ምእንታኻትኩም ከም ተቐጽዐ ክርስቶስ ፈሊጥኩም፣ እቲ ኣባኹም ዘሎ ብሓጢኣት ዝመጸ መቕጻዕትታትን ብኣጋንንቲ ብዝኣተኹሞ ኪዳንን ዘጨንቐኩም ዘሎ ሰይጣን ክሓድገኩም፣ ሕማም ክለቅቕ፣ ሎሚ ብየሱስ እመኑ። ኣብ መጨረሻ ሓደ ደቂቕ ክተርፎ ከሎ በዚ ነገር እዚ ተዳሊኹም ጽንሑ። ዘይቲ እንተቐረብኩም ጽቡቕ እዩ፣ ደገፍ ይኾነኩም። ምኽንያቱ ኣብ ሉቃስ፣ ኣብ ማርቆስ ምዕራፍ 6 ዘይቲ ለለኽዮም ኣሕወይዎም እዩ ዝብል። ሰብ ክንስሑ ሰበኹ፣ ኣጋንንቲ ኣውፅኡ፣ ዘይቲ ለለኽዮም ድማ ኣሕወይዎም። መን? እቶም 12 ብክርስቶስ ዝተላእኩ ልኡኻት። እግዚኣብሔር ተመስገን ይኹን። ማርቆስ 6ይ ምዕራፍ ይብል ኣሎ። ስለዚ ከም ቃል ኣምላኽ ክንዓዪ ከስልጥ እቲ ተግባር። እምበኣር ኣርእስትና ሕጂ እግዚኣብሔር ነቲ ዘፍቅሮ ይቐጽዖ፣ ነቲ ዝቕበሎ ውሉድ ከ ይገርፎ። እግዚኣብሔር ይቐጽዕ እዩ፣ እግዚኣብሔር ይገርፍ እዩ። ኣብዚ ምድሪ ኤውሮጳ ብፍላይ ኣይትቕጻዕ ኣይትግረፍ እናበሉ ናይ ኣባትነት መሰል ዝኸልኡ ሕማቕ ትምህርቲ ዘለዎም ምስ ቃል ኣምላኽ ዘይከይድ ኣብ ዓድኻ እውን ኣትዩ ይህሉ ይኸውን። እግዚኣብሔር ግን ኣቦ እዩ። ናይ ብሓቂ ኣቦ ዘፍቅር ብሓቂ ይቐጽዕ እዩ። ነቲ ዝቕበሎ ውሉድ ኸ፣ ነቲ ዝነጽጎ ዘይኮነስ፣ ነቲ በቲ መግረፍቲ ኮርዩ ዝሸናዳሕ ዘይኮነስ፣ ነቲ ዝቕበሎ ኸ ይገርፎ። ክብሪ ንስሙ ይኹን። እግዚኣብሔር ነቲ ዘፍቅሮ ይቐጽዖ፣ ነቲ ዝቕበሎ ውሉድ እውን ይገርፎ ብዝብል ኣርእስቲ ካብ ዕብራውያን ምዕራፍ 12 ካብ 4 ክሳዕ 14 ዘሎ። ኣብ ዝሓለፈ ግዜ ንሓጢኣት ክሳዕ ሞት ኣይተቃወምኩምዎን ብዝብል ኣርእስቲ ኣብ ዝሰበኽናዮ፣ ኣብ ዘሕለፍናዮ፣ እንተ ደኣ ነቲ ሓጢኣት ክሳዕ ሞት ዘይተቓሊስካዮ፣ እግዚኣብሔር ናይ ግዲ ክቐጽዓካ እዩ። ብሓቂ ውሉድ ኣምላኽ ትኾንካ፣ ብሓቂ ውሉድ ኣምላኽ ትኾንካ። ስለዚ እግዚኣብሔር በዚ ቃል እዚ ክዛረበና እዩ እሞ ንጸሊ። ቅዱስ ኣቦ፣ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ቃልካ ሓቂ፣ መንፈስካ ሓቂ፣ ተግባርካ ሓቂ እሞ በዚ ቅዱስ ቃልካ፣ ብቅዱስ መንፈስካ፣ ብቅዱስ ተግባርካ ተኣምራት ክትገብር፣ ህይወቶም ዝልወጠሉ ነገር ኣብ ኣሕዋተይን ኣሓተይን ኣብ ኣቦታተይን ኣዴታተይን ክፍጸም ሎሚ ረድኤትካ ኣብ ልዕሊ ነፍሲ ወከፍና ይኹን። ርሑቕ ዘይርሕቀካ፣ ቀረባ ንዓኻ ምስቲ ርሑቕ ኩሉ ሓደ ዝኾነ፣ ሎሚ ኣብቲ ዘዘለዎ በዚ መልእኽቲ እዚ ክትበጽሖም ይልምነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ምስ ሓጢኣት ብምቅላስኩም ክሳዕ ደም እትበጽሑ ኣይተቃወምኩምዎን ኢልዎም። እቲ ከም ውሉድ ገይሩ ወደየ፣ እግዚኣብሔር ነቲ ዘፍቅሮ ይቐጽዖ እዩ፣ ነቲ ዝቕበሎ ውሉድ እውን ዘበለ ውሉድ እውን ይገርፎ እዩ። ስለዚ ቅጽዓት ጎይታ ኣይትንዓቕ፣ እንተ ገንሓካ ኸ ሕልናኻ ኣይተዕርብ ኢሉ ዝብል ምዕዶ ዝረስዖ ኣማኒ መሊኡ እዩ። እግዚኣብሔር ብሓቂ ዘፍቅረካ ተፍቅሮ እንተ ደኣ ኾንካ፣ ብሓቂ ካብ መንፈሱ ዝተወለድካ፣ ብቓል ሓቂ ዝተወለድካ ዝተወለድክ እንተ ደኣ ኾንኪ፣ ብወንጌል ናብ ምድሓን ናብ ህይወት ዘለኣለም ዝኣቶኻ እንተ ኾንካ፣ ብዘይ ቅጽዓት ኣይገድፈካን። እግዚኣብሔር ዘይቀጽዖ ውሉድ ወላ ሓደ የለን። ደቁ ኩሎም ቁጽዓት እዮም። ስለ ዝኾነ ድማ እንታይ ኢሉ ኣሎ? ቅጽዓት እንተተዓገስኩም፣ ክንዕገስ ኣለና፣ ክንቅጻዕ ከለና። ቆልዓ ክቕጻዕ ከሎ እንተዘይተዓጊሱ ለውጢ የብሉን። ኣብ ኤውሮጳ ዘለዉ ቆልዑ መብዛሕትኦም እዚ ነገር እዚ ኣይተማሃርዎ። ኣምላኽ ከም ውሉድ ይርእየኩም እዩ እሞ፣ ገይሩ ይርእየኩም እዩ እሞ። ቅጽዓት እንተተዓገስኩም ኣምላኽ ከም ውሉድ ይርእየኩም እዩ እሞ። ኣቦኡ ዘይቀጽዖ ኸ እንታዋይ እዩ? ብዘይታ ኩሎም ዝሓበሩላ፣ ኩሎም ኣብ ቅጽዓት ሓቢሮም እዮም። በዛ ቅጽዓት ናይ ኣምላኽ ዘይሓበረ ውሉድ ወላ ሓደ የለን፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን። ሙሴ ተቐጺዑ፣ ዳዊት ተቐጺዑ፣ ኤልያስ ተቐጺዑ፣ ኤርምያስ ተቐጺዑ፣ ኢሳያስ ተቐጺዑ፣ ኣብርሃም ተቐጺዑ፣ ኖህ ተቐጺዑ፣ ኣዳም ተቐጺዑ፣ ሄዋን ተቐጺዓ። ኣብ ሓድሽ ኪዳን ከ ጴጥሮስ ተቐጺዑ፣ ጳውሎስ ተቐጺዑ፣ ዮሃንስ ተቐጺዑ። ኩሎም ደቂ ኣምላኽ ብቕጽዓት ዝሓበሩ እዮም። እግዚኣብሔር ቀጺዑ ዝኣረሞም፣ ዘፍቅሮም ስለ ዝኾነ ዝገንሖም፣ ዝቕበልዎ ስለ ዝኾነ ዝገረፎም መሊኦም እዮም። እምበኣር ስለምንታይ ኢና ንቕጻዕ? ኣብ ዘሌዋውያን 26:43 እንታይ ኢሉ? ነቲ ሃገር ክሓድግዋ እዮም እሞ ንሳቶም ከየለዉ ደቂ እስራኤል፣ ምኽንያቱ ምእዛዝ ምስ ኣበይዎ ነታ ዝሃቦም ርስቲ ከም ዝሓድግዋ፣ ናብ ስደት ከም ዝኸዱ ከም ዝገብሮም እዩ ኣቐዲሙ ብሙሴ ዝዛረብ ዘሎ። ነቲ ሃገር ክሓድግዋ እዮም እሞ ንሳቶም ከየለዉ ዓንያ ኾላ ብሰናብታ ባህ ክብላ እዩ። ንሳቶም ከዓ ፍርታተይ ስለ ዘቃለሉን ነፍሳቶም ከዓ ሕጋጋተይ ስለ ዝፈንፈና ቅጽዓት ሓጢኣቶም ይቕበሉ። ናይ ሓጢኣት ቅጽዓት ኣሎ እዩ። ስማዕ፣ ስምዒ፣ ብጌጋ ምሂሮም ቅጽዓት የለን ንዝበሉኻ ስሕተት እዮም ዝምህሩኻ ዘለዉ። ተጠንቂቕካ ስማዕ፣ ተጠንቂቕካ ስምዒ። ዘሌዋውያን 26:43። እንደገና ኤርምያስ ኣብ ምዕራፍ 10፣ ኣብ ምዕራፍ 30፣ ኣብ ምዕራፍ 46 ጎይታየ ቅጽዓኒ ኢሉ ዝቐጽዕ ኣምላኽ ከም ዝኾነ ስለ ዝፈለጠ፣ ግናኸ ብልክዕ ደኣ ምእንቲ ኸይጠፍእሲ ብቁጥዓኻ ኣይኮነን፣ ብኹራኻ ኣይትገስጸኒ ኢሉ ዳዊት ኣብ መዝሙር ዳዊት 38 ሓጢኣት ምስ ገበረ፣ ብነድርኻ ኣይትቕጽዓኒ፣ ኢድካ ኸቢዳትኒ ኣላ ጎይታ፣ ከም ውሉድ ጌርካ ቅጽዓኒ፣ ሓለፋ ዓቕመይ ኣይትቕጽዓኒ ክብሉ ከለዉ ንርኢ። ኤርምያስ 10:24። እንደገና ምዕራፍ 30 ቁጽሪ 11 ምእንቲ ከድሕነካስ ኢሉ እግዚኣብሔር ክዛረብ ከሎ ድማ ኣነ ምሳኻ እየ፣ ነቶም ናባታቶም ፋሕ ዘበልኩኻ ኩላቶም ህዝብታት ብጥራስ ከጥፍኦም እየ፣ ንኣኻ ግና ኢልዎ ንእስራኤል፣ ንህዝቢ እስራኤል ብጥራስ ኣይከጥፍኣካን፣ ብልክዕ ደኣ እየ ዝግስጸካ እምበር ከይቀጻዕኩስ ምንም ኣይሓድገካን እየ ይብል እግዚኣብሔር። እግዚኣብሔር ከይቀጽዕ ኣይሓድግን እዩ። ኣብ ምዕራፍ 46 ፍቕዲ 28 ኣታ ባርያ ያዕቆብ ኣነ ምሳኻ እየ እሞ ኣይትፍራህ፣ ንኹሎም እቶም ናባታቶም ፋሕ ዘበልኩኻ ህዝቢ ብጥራስ ከጥፍኦም እየ። ደጊሙ ይዛረብ ዘሎ። ንኣኻ ግና ብጥራስ ኣይከጥፍኣካን እየ፣ ብልክዕ ደኣ እየ ዝቐጽዓካ እምበር ከይቀጻዕኩስ ኣይሓድገካን እየ ይብል እግዚኣብሔር። ደጊሙ ኣረጋጊጹሉ። እምበኣር ኣብ ሓድሽ ኪዳን ከ ይቐጽዕ ዶ ጎይታ? ይቐጽዕ። ስማዕ፣ ስምዒ። ስለዚ ኸኣ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተ ዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማት ሕሙማት ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተ ንፈርድሲ ኣይምትኾነናን ነርና። ክንፍረድ ከለና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣሎና ኢሉ። ጎይታ ይቐጽዕ። እዚ ንሰብ ቆሮንጦስ ኣብቲ ማሕበር ሃብታምን ድኻን ባርያን ጭዋን እናበሉ ብደም ክርስቶስ ኩሎም ማዕረ ከለዉ ደረጃ ወይ ድማ ስታተስ ዝገበሩ ኣብ ቀዳማይ ቆሮንጦስ 11 ካብ 1 ክሳዕ 20 ክሳዕ 32 ኣንብቡ። ይቐጽዕ። ኣብ ቀዳማይ ቆሮንጦስ ምዕራፍ 5 ኸ ካብ 1 ስጋዕ 7 ክሳዕ 5 ክሳዕ 7 ድሓን። ቀዳማይ ቆሮንጦስ ምዕራፍ 5 ሰይቲ ብኡ ዘእተወ ዝመንዘረ ንሰይጣን ኣሕሊፉ ክህቦ ከሎ ከም ምሳኻትኩም ኮይነ ድሮ ፈሪደ ኣለኹ። ክቕጻዕ ዝመንዘረ ይቕጻዕ። ኣብ ቅዱስ ቁርባን ዝዓገበ ይቕጻዕ። ኩሉ ሓጢኣት ዝገበረ ይቕጻዕ። ብሓጢኣት ዝመላለስ ይቕጻዕ። ኣብ መዝሙረ ዳዊት 118 ካብ 13 ክሳዕ 19 ከተውድቐኒ ኢልካ ኣዚኻ ደፋእካኒ፣ እግዚኣብሔር ግና ረድኣኒ፣ ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ ኢሉ። ጸላኢ ከውድቖ ገለ ደገ ረኺቡ። ኣብ ድንኳና ጻድቃን ድምፂ እልልታን ምድሓንን እዩ ዘሎ። የማነይቲ ኢድ እግዚኣብሔር ሓይሊ ትገብር፣ የማነይቲ እግዚኣብሔር ልዕል ትብል፣ የማነይቲ እግዚኣብሔር ሓይሊ ትገብር ኣላ። ብህይወት ክነብር እየ እምበር ኣይክመውትን፣ ግብሪ እግዚኣብሔር ከዓ ኸዘንቱ እየ ኢሉ። እግዚኣብሔር ኣዝዩ ቀጽዓኒ፣ ንሞት ግና ኣይወፈየንን። በአን ኣትየ ንእግዚኣብሔር ከመስግኖስ ደጌታት ጽድቂ ክፈቱለይ። ሎሚ መብዛሕትኡ መንፈሳዊ እየ ዝብል ነተን ዘዘድልዮ ጥቕስታት፣ ነተን ባህባህ ዘብልኦ ጥቕስታት ወወሲዱ ነቲ ሓቂ ብምልኣት ኣብቲ ቅዱስ ቃሉ ዘይርኢ ስሒቱ ኣሎ። ስሒትካ ኣለኻ፣ ስሒትክ ኣለኻ። እግዚኣብሔር ይቐጽዕ እኳ ደኣ ኣዝዩ ቀጽዓኒ፣ ንሞት ግና ኣይወፈየንን። እግዚኣብሔር ክሳዕ ደጌታት ሞት ክትበጽሕ ይቐጽዓካ። መዝሙረ ዳዊት 107፣ መጽሓፍ ኢዮብ ምዕራፍ 36። እምበኣር ቅጽዓት ብጸበባ ብዝተፈላለየ መንገዲ ሕልናኻ ክሳዕ ተስፋ ትቐብጽ ይቐጽዕ እግዚኣብሔር። ግን ተስፋ ኣይትቕበጽ። ድሕሪ መቕጻዕቲ ራህዋ ኣሎ። ክትእረም፣ ክትቅደስ፣ ናብኡ ክትጠብቕ ኢሉ እንተዘይኮይኑስ ብመቕጻዕትኻ ባህይዎ ኣይኮነን። ንደቂ ኣዳም ዘጉህዮም ብፍታው ልቡ ኣይኮነን ይብል ደጉዓ ኤርምያስ ምዕራፍ 3። እንታይ ደኣ ነፍሲ ወከፍ ብሓጢኣቱ የጉረምርም፣ ብሓጢኣቱ ይነሳሕ። እግዚኣብሔር ብኩሉ ግብርኻ ጻድቕ ኢኻ፣ ኣነ ጥራይ በደልኩ በል በል እዩ። ወእግዚኣብሔር ብጸበባ ደለዩኻ። ቅጽዓት ምስ ረኸቦም ስላሕ ኢሎም ጸሎት ኣፍሰሱ። ብጸሎት ናብኡ ክትቀርብ ሓሳረ መከራ ጸግብ ዘሎ ይጸሊ እዩ ዝብል ዘሎ መጽሓፍ ቅዱስ። ያዕቆብ ምዕራፍ 5 ቁጽሪ 13። እዚ ካብ ኢሳያስ 26:16 ቅጽዓት ምስ ረኸቦም ስላሕ ኢሎም ጸሎት ኣፍሰሱ። ቅጽዓት እንተተዓገስኩም ኢሉ ኣብቲ ዘንበብ ናይ ዓንተቦይ ኣምላኽ ከም ውሉድ ገይሩ ይርእየኩም። ቅጽዓት ክንቅበል ከለና ውሉድ እንተ ደኣ ተጉረምርም ኮንካ፣ እንተ ደኣ ኣንጻር እግዚኣብሔር ሸኾናኻ ተልዕል ኮንካ፣ እንተ ደኣ ነቲ ናይ እግዚኣብሔር ዓላማ ናይ መቕጻዕ ትቐጽዕ ኢዱ ዘይትሪኣ ኮንካ፣ ልቡ ፍቕሪ እዩ። ኢዱ እንተተጋረፈት፣ እንተገንሓካ፣ ገጹ እንተጨምደደልካ፣ ኣምላኽ ግን ኣቦ እዩ። ኣቦ ብውሽጢ ስለ ዘፍቅር እዩ ዝቐጽዕ። ዘይቀጽዕ ኣየፍቅርን እዩ። ኣምላኽ ንዘፍቅሮ እዩ ዝቐጽዖ። ነቲ ዝቕበሎ ውሉድ ከ ይገርፎ። እምበኣር መን እዩ ዘይቅጻዕ? መን እዩ ኸ መቕጻዕቲ ዝጸልእ? ዘይቅጻዕ ደቓላ እዩ። ዝቕጻዕ ከ ውሉድ እዩ። መን እዩ ኸ መቕጻዕቲ ዝጸልእ? ዓሻ እዩ። ደቓላ ይቅጻዕን ይብለኩም ኣለኹ። ውሉድ ግና ይቕጻዕ። ቅጽዓት እንተተዓገስኩም ዝበሎ ብኡ ምኽንያት እዩ። ቅጽዓት እንተተዓገስኩም እግዚኣብሔር ተመስገነ ይኹን። ኣምላኽ ከም ውሉድ ገይሩ ይርእየኩም እዩ። ኣቦኡ ዘይቀጽዖ ኸ እንታዋይ ውሉድ እዩ? ብዘይታ ኩሎም ዝሓበሩላ ቅጽዓት እንተኾይኑ ግና ደቓሉ እምበር ውሉድ ኣይኮንኩምን ኢሉ። እምበር መቕጻዕቲ ዝጸልእ ዓሻ እዩ። ተግሳጽ ዝፈቱ ፍልጠት ይፈቱ። መቕጻዕቲ ዝጸልእ ግና ዓሻ እዩ። ምሳሌ 12 ፍቕዲ 1። ስለምንታይ ውሉድ ይግናሕ? ስለምንታይ ውሉድ ይቕጻዕ? ብስጋ ይኹን ብመንፈስ ፍርዲ ከም ዘሎ ምእንቲ ክፈልጥ። ፍርዲ ኣሎ። ደቅኹም ሕጂ ተዘይቀጻዕኩሞም ፖሊስ ክቐጽዖም፣ ሕጊ መንግስቲ ክቐጽዖም። ስማዕ፣ እሩማት ውሉድ ከተዕቢ ተጋደል፣ ተጋደል። እምበር ይብል ኣለኹ። ፍርዲ ከም ዘሎ ምእንቲ ክንፈልጥ ኢና ንቐጽዕ። ፍርዲ ከም ዘሎ ምእንቲ ክትፈልጡ፣ መቕጻዕቲ ሓጢኣትሲ ሰይፊ እሞ ንሰይፊ ፍርሃዮ ይብል ኢዮብ 19:29። ዘፍጥረት ከ ስለምንታይ ንኣብርሃም ፈለጥክዎ ኢሉ? ንደቁ ጽድቂ፣ ፍርዲ፣ ፍትሒ ክምህሮም። ምስ ዓበየ ኸ ቅንዕና ዘለዎም፣ ፍትሒ ዘለዎም፣ ፍርዲ ዝፈልጡ፣ ብፍርሃት እግዚኣብሔር ዝመላለሱ ምእንቲ ክኾኑ። ዘፍጥረት 18 ካብ 18 ክሳብ 19። እምበኣር ኣብ ሮሜ 13 እንታይ ኢሉ? ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይሲ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ፣ ሰይፊ ንኸንቱ ኣይዕጠቕን እዩ እሞ ፍራህ። ካልእ ስለምንታይ ንውሉድና ንቐጽዕ ወይ ውሉድ ይግናሕ? ካብ መንገዲ ስለ ዝዘብል። ንዒድካዮ፣ እዚኣ እያ እታ መንገዲ፣ እዚኣ እያ እታ ዝሓይሽ ኢልካዮ፣ ሸለል እንተ ኢልዋ፣ ተደኣ ንዒቕዋ ይቕጻዕ። መንገዲ ዝሓድግ ብርቱዕ መቕጻዕቲ ይወርዶ፣ ተግሳጽ ጸልእ ከኣ ይመውት። መጽሓፍ ምሳሌ 15 ፍቕዲ 10። ቅጽዓት ዘበለ ንግዚኡ ንጓህ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ምስ ቀጻዕካዮ፣ ምስ ተቐጻዕካ ብኣምላኽ ይኹን ብሰብ፣ ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ። ምእንትዚ ነተን ዘርጋሕጋሕ ዝብላ ኣእዳው ወለል ዝበላ ኣብራኽ ኣቕንዕወን። ናበይ? ናብ መንገዲ ክኣትዋ ዘቢለን ስለ ዘለዋ። ትኽ ዝበለ መንገዲ ንእግርና ክንገብር፣ ነቲ ዝሕንክስ ክሓዊ እምበር ካብ መንገዲ ምእንቲ ከይዘብል፣ ከይወፅእ መንገዲ፣ ቀጣን መንገዲ። እግዚኣብሔር በታ ገፋሕ መንገዲ ዝኸዱ ክጠፍኡ እዮም። ኣብ ምድሪ ኣይጥዕሞም፣ ኣብ ሰማይ ኣይጥዕሞም። ነእጋርኩም እምበኣር ትኽ ዝበለ መንገዲ ግበሩ። እምበኣር መንገዲ ዝሓድግ ይቕጻዕ። ካልእ ከ ስለምንታይ ንቕጻዕ? ስለምንታይ ውሉድ ይቕጻዕ ወይ ይግናሕ? ምእንቲ ክንፈርህ እሞ ናብታ ቀጣን መንገዲ ኣቲና ብመንገዲ ቅድስና ፍረ ጽድቂ ክንፈሪ። ኣነ ኣነ እየ፣ ኣየ እንተ ትፈርሃንስ፣ መቕጻዕተይ ከኣ እንተ ትቕበልስ በልኩ ይብል ኣብ ጸፎንያስ ሳልሳይ ምዕራፍ 7። ክንፈርህ፣ ናብ ፍርሃት እግዚኣብሔር ክንኣቱ፣ ፍርሃት እግዚኣብሔር ክህልወና፣ ናብ መንገዲ ክንመጽእ። ካልእ ከ ንኣምላኽ ቅድሚ ሕጂ ብዝፈለጥናዮ ምስ ቀጽዓና ኢና ንፈርህ። ሎሚ ቅጽዓት ዘድልዮ ህዝቢ ኣምላኽ ቁጽሪ የብሉን። ኣምላኽ ይቕጻዕካ፣ ይቕጻዕኪ፣ ይቕጻዓና። ዘፍቅረና እንተኾይኑ ክቐጽዓና እዩ። እንተ ደኣ ተቐቢልናዮ ከም ውሉድ ከ ክገርፈና እዩ። እንተዘይተቐቢልናዮ ኸ፣ እንተ ደኣ ኣሻፈረይ ንብል ኮይና ኸ ኪድ ክብለና እዩ። እምበኣር ደረጃ ቅጽዓት ደረጃ ኣለዎ። እቲ ብዙሕ ዝብድል ብዙሕ ይቕጻዕ፣ እቲ ሒደት ዝብድል ሒደት ይቕጻዕ። ከይተቐጽዐ ዝተርፍ ግን የለን። ሉቃስ ምዕራፍ 10። ነቲ ከም ፍቓድ ጎይቱ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ ብዙሕ መግረፍቲ እዩ ዝግብኦ። ነቲ ከይፈለጠ ንመግረፍቲ ዝግብኦ ዝገበረ ኸ ሒደት እዩ ዝግረፍ። እንተ ውሑድ እንተ ብዙሕ ግን ከይተገርፈ ዝተርፍ የለን። ብዙሕ ንዘማዕቀብዎ ብዙሕ ይደልይዎ። እምበኣር ሉቃስ 12 ከምዚ ይብል። ኣብ ኤርምያስ 30 ኸ ከምቲ ንሰይቲ ኣቦኡ ንሰይጣን ኣሕሊፉ ዝሃቦ ይቐጽዕ እውን ከምኡ። ኣብ 30 ኤርምያስ ቁጽሪ 14 ብሰሪ ትዕቢት ኣበሳኺ ሓጢኣትኪ እናወሰኸ ስለ ዝኸደ፣ በቲ ሓጢኣት እናቐጸልካ እንተኸድካ፣ ብናይ ጸላኢ መውቃዕቲ ንሱ ድማ ሰይጣን፣ ብናይ ጨካን መቕጻዕቲ ንሱ ድማ ሰይጣን ገይረ ወቂዐኪ እየ እሞ፣ ኩሎም ፈተውትኺ ረሲዖምኺ፣ ግድኺ እኳ የብሎምን። ኣነ እየ ጥራይ ዝመልሰኪ እዩ። ሰይጣን ኣሕሊፉ ምስ ሃበና እግዚኣብሔር ንሰይጣን ንሱ እዩ ዝክረና እምበር ሰይጣን ከናሕስየልና ኢልኩም ኣይትሕሰቡ፣ ኣይትሕሰቡ። ኤርምያስ 30 ቁፅሪ 14 ምስቲ ሰይቲ ብኡ ዘእተወ ቀዳማይ ቆሮንጦስ 5 ምዕራፍ 1 እዩ። እምበኣር ጎይታ ይቐፅዓና። ኣምላኽ ናይ ሓቂ ኣቦ እዩ። እቲ ናይ ሓቂ ኣቦ ድማ ይቐፅዕ። እቲ ብሓቂ ኣቦ ዘይኮነ ግን ናይ ኣቦ ልቢ ዘይብሉ ኣይቀፅዕን እዩ። ኖ እቲ ኣምላኽ ዝግስጾ ሰብ ኢሉ እዮም ብፁዕ እዩ። ስለዚ ንመቕፃዕቲ እቲ ኩሉ ዝኽእል ኣይትንዓቆ። ኖ ኣምላኽ ዝግስጾ ሰብ ብሓቂ ብፁዕ እዩ፣ ዘፍቅሮ እዩ። ሎሚ ንውሉድካ ተፍቅሮ ዲኻ ወይስ ትሕንቅቆ? ትሕንቅቕያ ዲኺ ወይስ ትቐፅዕያ? ሕራይ ወደየ ኢሉ ምንዋሕ መዓልትታት ዓመታት ህይወት ሰላም ክውሰኸልካ እዩ እሞ ንሕገይ ኣይትረስዓዮ። ልብኻ ንትእዛዛተይ ይሓልወን፣ ሕያውነትን ሓቅን ካባኻ ኣይፈለያ። ሓዘን ኣብ ክሳድካ እሰረን፣ ኣብ ጽላት ልብኻ ጽሓፈን። ሽዑ ኣብ ቅድሚ ኣምላኽን ሰብን ሞጎስን ጽቡቕ ልቦናን ክኾነልካ እዩ፣ ክትረክብ ኢኻ። ብምሉእ ልብኻ ብእግዚኣብሔር ተኣምን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንዕኡ ሕሰብ፣ ንሱ ድማ ካኸይዳኻ ክቕንዕ እዩ ምስ በለ፣ ወደየ ከምቲ ኣቦ ንዘፍቅሮ ውሉዱ ዝቐጽዖ ከምኡ ኸዓ እግዚኣብሔር ንዘፍቅሮ ይቐጽዖ እዩ እሞ ተግሳጽ እግዚኣብሔር ኣይትንዓቕ። እንተቐጽዓካ ኸ ኣይትመረር። እቲ ጥበብ ዝረክብ ኣእምሮ እውን ዘጥሪ ሰብ ብፁዕ እዩ። መታን ኣእምሮ ክተጥሪ፣ መታን ጥበብ ለባም ክትከውን ግዲ። መጽሓፍ ምሳሌ ምዕራፍ 3 ካብ 1 ስጋዕ 13 ኣንብቡ። እምበኣር ስለምንታይ እዩ ኣቦ ዝቐጽዕ? ስለምንታይ እዩ ኸ ኣቦ ከይቀጽዐ ስቕ ዘይብል? ኣቦ ከይቀጽዐ ዝሓደጎ ውሉድ ከ ኣሎ ድዩ? የለን። ኣቦ ዝቐጽዕ ብልቡ ስለ ዘፍቅር እዩ። ናይ ዳሕራዩ ሓሲቡ ካብቲ ብዘይ ምእዛዝ ብሓጢኣት ዝስዕብ ናይ ዕሽነት መጉዳእትን ነውርን ክድሕን እሞ ጥበብ፣ ኣእምሮ፣ ልቦና ከተጥሪ፣ ብምስትውዓል፣ ብርዝነት፣ ብቅድስና ክትመላለስ፣ መጻ ህይወትካን ጽበየካ ዘሎ ዕድልን ምእንቲ ክጽብቐልካ፣ ንሓዋሩ ድማ ምስኡ ብህይወት ብኽብሪ ክትነብር እዩ ዝቐጽዓካ። በቲ ብመቕጻዕትን ብምኽርን ዘጥረኻዮ ጥበብን ኣእምሮን ምስትውዓልን ኣብ ቅድሚ ኣምላኽን ሰብን ጽቡቕ ሞጎስ ክኾነልካ፣ ክብረት ክኾነልኪ። ኣቦኻ ክቐጽዓካ ከሎ እቲ ሽዑ ዝቐጽዓካ ቅጽዓት ልቡ ምስቲ ገጹ፣ ሓሳቡ ምስቲ ኢዱ ስለ ዘይከይድ ንግዚኡ የሰንብድ፣ ይሕምም ይኸውን። እናጽናሕካ ከለኻ እቲ ቅጽዓት ዘስዓበልካ በረኸት ዳሕራይ ሽዑ ዘይኮነ እናረኣኻዮ ምስ ከድካ እምባ ኣቦይ እንቋዕ ቀጽዓኒ ትብለሉ ሰዓት ይመጽእ ማለት እዩ። እምበር ንግዚኡ ንጓሃ እምበር ጠቅም ኣይመስልን እዩ። ኣይትኾርይዎምን ተጥፍእዎም ኣለኹ። ከይኩሪ፣ ከይትኹሪ፣ ከይጉሂ እናበልካ ካብ ቅጽዓት ተትርፎም ዘለኻ ንግዚኡ ከይጉህዩ ንሓዋሩ ክጉህዩ ክትገብሮም ኢኻ። ንሓዋሩ ክትጉሂ ኢኻ። ሕጂ እንተጓሃኻዮም፣ ሕጂ እንተቐጽዓካዮም ግና ዳሕራይ ክትሕጎስ ኢኻ። ዳሕራይ ክትሕጎስ ኢኻ። ናይ ቆልዓ ዕሽነት፣ ናይ ጎበዝ ሸለልትነት የቕጽዕ እዩ። ቆልዓ እንተዘይተቐጽዐ ስዲ ይኸይድ። ጎበዝ እንተዘይተማዕደ ኣይልብምን። ኣቶም ቆልዑ ተግሳጽ ወላዲ ስምዑ፣ ልቦና ክትፈልጡ ኣቕልቡ። ምሳሌ 4:1 ንልቢ ቆልዓ ዕሽነቱ ቋራንይዎ እሞ ሸበጥ መቕጻዕቲ ግና ካብኡ የርሕቆ። ምሳሌ 22:15 ቁፅሪ 6 ድማ ንቆልዓ ነታ ዝኸደላ መንገዲ ኣርእዮ፣ ምስ ኣረገ ድማ ካብኣ ኣይከግልስን ኢሉ። ንቆልዓ ብሸበጥ እንተገረፍካዮ ኣይመውትን እዩ እሞ ብዘይ መቕጻዕቲ ኣይትግደፎ። ብሸበጥ ትገርፎ እሞ ንነፍሱ ካብ ሲኦል ትድሕና፣ ካብ ሲኦል ክድሕኑ። ምሳሌ 23 ካብ 13። ክሳዕ 14። እምበኣር እንታይ ኮይኖም ስዲ ኸይዶም ደቅኹም? እንተ ደኣ ስዲ ኸይዶም ኮይኖም ብመንገዲ ምንዝርና እንተኸይዳ፣ ብመንገዲ ምንዝርና እንተኸይዱ ስለ ዘይተቐጽዐ። ሎሚ ዝሐንቅቓ ኣዴታት መሊአን እየን። ኣቦ ክቐጽዕ ከሎ እኳ ኣብ መንጎ እናኣተዋ ዘበላሽዋ። ቀጻዒ ኣቦ እዩ። ኤፌሶን ምዕራፍ 6 ካብ 1 ስጋዕ 3፣ ኣቱም ኣቦታት ንውሉድኩም ሕልናኦም ብዝጎድእ ኣይትኾርይዎም፣ ግናኸ ብተግሳጽ ጎይታ ኣዕብይዎም እዩ ዝብል። ኣቦ እዩ ዝቐጽዕ። ኣብ መንጎ እናኣተኺ ዘበላሽኽዮ ሕጂ ተነስሕሉ፣ ሕጂ ተነስሓሉ። እግዚኣብሔር ይመስገን። ኣታ ወዲ ኢሉ መክብብ 11፣ ብንእስነታ ባህ ይበልካ፣ በዘን መዓልታት ንእስነትካ ልብኻ ይሐጉስካ፣ ድላይካ ግበር። ብመንገዲ ልብኻን ብምጥማት ዓይንትኻን ኣብ ቲቪ፣ ኣብ ፌስቡክ፣ ኣብ ዩትዩብ ርኽሰት እናረኣኻ ድላይካ ግበር። ብምጥማት ዓይንትኻ ተመላለስ። ግናኸ ኣምላኽ ብዛዕባ እዚ ኩሉ ኣብ ፍርዲ ከም ዝቆመካ ፍለጥ፣ ፍለጢ። እምበኣር ይብለና ኣሎ፣ ተግሳጽ፣ መግናሕቲ፣ ቅጽዓት ክህሉ። ጎበዝ ንመገዱ ብምንታይ እዩ ዘንጽሃ? ከም ቃልካ ንነፍሱ ብምጥንቃቕ እዩ። ቃል ኣምላኽ ኣብ ልብኻ እንተዘይዓቒርካ ክትጠፍእ ኢኻ። ቃል ኣምላኽ ይቐጽዕ፣ ቃል ኣምላኽ ይምዕድ፣ ቃል ኣምላኽ ከኣ የለብም። እምበኣር ብኣምላኽ ዘቕጽዕ ሓጢኣት ካብቲ ብዙሕ ገለ ሒደት ክጠቅስ እየ። ሓሶት ዝዛረብ ይቕጻዕ፣ ብሓሶት ዝምስክር ሰብ ይቕጻዕ፣ ጠዋይ ዝልቡ ሕሱም ሰብ ይቕጻዕ፣ ክህብትም ዝህወኽ ይቕጻዕ፣ ዝምንዝር ሰብ፣ ኣብ ሰበይቲ ብጻዩ ዝኣቱ ዝዝሙ ሰብ ይቕጻዕ፣ ትዕቢተኛ ይቕጻዕ፣ ንድኻ ዘባጩ፣ ንድኻ ዝጭቁን፣ ብጉድኣቱ ዝሕጎስ ይቕጻዕ። እዚ ቀዳማይ ክፋል እዩ እሞ ክንቅጽሎ ኢና። እምበኣር ንጸሊ። ሕጂ ሕሙማት ኣብቲ ዝሕመኩም ክፍሊ ኢድኩም ኣንብሩ እሞ ክትሓዊ ኢኹም። ስም የሱስ ኣብ ልዕሊ ኩሉ ስልጣን ኣሎ። ኣብ ልዕሊ እቲ ዝሕመኩም ስም፣ ስም የሱስ ኣውጁ፣ ክኸይድ እዩ። ሰይጣን ኣጋንንቲ ክወፁ እዮም። ንጸሊ። ቅዱስ ኣቦ፣ ብስም የሱስ ክርስቶስ ኣሚኖም ኣብ ቅድሜኻ ርድኣኒ ዝብሉኻ ዘለዉ ሓይሊ መንፈስ ቅዱስ መጺኡ ክፍውሶም። ስም የሱስ ክርስቶስ፣ ሓይሊ ስልጣን ስምካ፣ ስም የሱስ ክርስቶስ ልቐቕ። በየሱስ ኣጋንንቲ ውፁ። ሕማም ዘበለ ሕረር ብስም የሱስ። ድረቕ፣ ተበንቆስ፣ ኪድ ብስም የሱስ። ኣሜን።